ነፍሲ ወከፍ ሰብ ጥዑም ቃላት ካብቲ ብልቢ ዘፍቅሮ ሰብ ክሰምዕ ይደሊ እዩ። ምናልባት ኣብ ፍቕሪ ምስ ትህሉ ዋላ እውን ኣብ ሓዳር ወይ ምናልባት ዘፍቀርካያ ሰብ እንድሕር ሃልያ እሞ ኸዓ ገለ ከሐጉሳ ይኽእል እዩ ዝበልካዮ ቃላት ክትጽሕፈላ ወይ ኣብ ገጻ ክትብላ ትደሊ እሞ፣ ኮይኑ ግና ናይ ቃላት ሕጽረት እንተጋጢሙ፣ ንሎማዓንቲ ገለ ጥዑም ፍቕራዊ ቃላት ሒዘ መጺአ ኣለኹ። ኮይኑ ግና ንሰብ ክትውድስ ከለኻ ሰዓትን ግዜን ኩነታት መሪጽካ ካብ መማቕርቲ ስሕት እንዳበልካ ክኸውን ኣለዎ እምበር፣ ተራኸበ ኢልካ መዓልታዊ ብጥዑም ቃላት ልባ ከይተጥፍኣላ። እምበርከ ክበዝሕ ከሎ መዓር ዝሓሰብካዮ ምእንታን ራኻ ይቅየር። ብዝኾነ ናብቲ ሒዘ ዝመጻኹ ቅድሚ ምስጋረይ ሰላምታ ኣይረሳዕኹን። ተኸታተልቲ እዛ ቻነል ኣብ ዘለኹም ሰላምኩም ይብዛሕ እንዳበልኩ፣ እቶም ሳብስክራይብ ዘይገበርኩም ውርድ ኢልኩም ነታ ናይ ቀያሕ ምልክት ክሊክ ግበርዋ። እቶም ሳብስክራይብ ዝገበርኩም ከዓ ብልቢ እንዳመስገንኩ ናብቲ ሒዘ ዝመጻኹ ትሕዝቶ ከሰጋግረኩም። ጽብቕተይ፣ ኣብ ነፍሲ ወከፍ መዓልቲ፣ ሰዓት፣ ደቂቕ ናይ ህይወተይ ልበይ ንሽምኪ እያ ትሃርም። ምንባር ብዘይ ብኣኺ ትርጉም የብሉን። ሓጎስን ምሉእነት ዝስምዓኒ ንስኺ ምሳይ ምስ ትህሉ ጥራሕ እዩ። ካብ ዝኾነ ንላዕሊ ዘስተማቕሮ ነገር እንተሎ ምሳኺ ምህላውን ምዝራበይ ከምኡውን ምስሓቐይ ጥራሕ እዩ። እንተ ደኣ መይተ እሞ ኸዓ ኣብ ገነት ምስ ዝህሉን ከም ብሓድሽ ከመይ ዓይነት ሰብ ኮይንካ ክትምለስ ትደሊ ኢሎም እንተ ዝሓቱኒ፣ ብመልክዕ ንብዓት ኢለ ምስ መለስኩ፣ በዚ መንገዲ ኣብ ኣዒንትኺ ተወሊደ፣ ሽዑ ብምዕጉርትኺ ኮረር ኢለ ወሪደ፣ ቀጺለ ኣብ ከናፍርኪ ምስ መትኩ ነይረ። ጽብቕተይ፣ ገና ናብቲ ገዛይ እትው ክትብሊ ከለኺ መንፈሰይ ብሓጎስ መመሊሱ ይሰራሰር። ዓለመይ፣ ኩሉ ንስኺ ትገብርዮ ነገራት ንሓጎሰይ ይውስኽዎ፣ ንሓዘነይ የጉድልዎ፣ ንደስታይ መመሊሶም የርብሕዎ። ምቅርቲ፣ ኣብ ነፍሲ ወከፍ ዝጠመትኩኺ ፈጣሪ ጽቡቕ ስራሕ ኢኻ ሰሪሕካ እየ ዝብል። ካባይ ኣዚኺ ርሑቕ ምስ ትህልዊ ብጣዕሚ እየ ዝናፍቐኪ። ምሳይ ምስ ዘይትህልዊ ኸዓ ሓደ ሓንጎለይ ዝሓስቦ ነገር እንተሎ ንዓኺ ጥራሕ እዩ። ብዛዕባኺ ክሓስብ ከለኹ ካብዛ ጥቓይ ከይትርሕቂ ይምነ። ከምኡውን ጽብቕተይ ምሳኺ ምስ ዝህሉ ደስ ዘብል ስምዒት ዝወረኒ። እምበርከ መወዳእቱ ኩሉ ሕልምታተይ ብዓወት ስለ ዝተዛዘመ። ኣብ ህይወተይ ብዙሕ ኣገደስቲ ነገራት ኣጋጢሞምኒ ኣለዉ። ኮይኑ ግና ሕልፊ ካልኦት ኣገዳሲት ኮይና ዝረኸብክዋ ሓንቲ ንስኺ ጥራሕ ኢኺ። ስለዚ ጽብቕተይ ንሓዋሩ ኣይክፍነወክን እየ። ዝያዳይ ንሓንቲ ካልኦት እውን ክትፍለይኒ ከለኺ ከምዚ ዓመታት ዝተፈለኽኒ እየ ዝናፍቐኪ። ንስኺ ምጭውቲ ጽብቕቲ ኢኺ። ንፍሽኽታኺ ኣብ ገጽኪ ክርኢ ከለኹ ፍትወተይ ፍቕረይ መመሊሱ ዕጽፍታት ይኸውን። ንዓይ ንግሆ እቲ ዝበለጸ ነገር ካብ ድቃሰይ ክበራበር ከለኹ ጽባቐ ዝዓሰሎ ወናኒ በዓልቲ መልክዕ ኣብ ጎነይ ክርኢ ከለኹ እዩ። ገለ ነገር ክብለኪ ደልየስ እቲ ጽባቐ መልክዕኺ ጸፊዑ ምስ ሓደገኒ ረሲዐዮ። ምርጫ ኣብ መንጎ ይፈትወኪ ምባልን ምስትንፋስን እንተዝወሃበኒ ናይ መወዳእታ እስትንፋሰይ ተጠቂመ ይፈትወኪ ምበልኩኺ ነይረ። ንስኺ ኣፍቃሪተይ ጥራሕ ኣይኮንክን፣ ንስኺ ቀንዲ መሓዛይ፣ ሓንቲ ብልቢ ዝኣምና፣ ኩሉ ግዜ ትሕግዘኒ፣ ነገራት ክትገብር ከላ ንዓይ ኣብ ግምት ተእቱ ፍቕሪ ናይ ዘለዓለመይ። ንስኺ ኩለንተናይ ኢኺ፣ ናይ መጀመርታን ናይ መወዳእታን ኣፍቃሪተይ። ጽብቕተይ፣ ንስኺ ኣብ ህይወተይ ዝመጻኺ ነቲ ጸላም ነዃል ናይ ልበይ ንምዕባስ እሞ፣ ፈጺመ ካብ ጥቓይ ክትርሕቂ ክፍነወኪ ኣይደልን እየ። ምኽንያቱ ንስኺ ካብ ህይወተይ ኣብ ዝወጻእክሉ እተን ኣብ ስኪን ዝነበርኪ ነዃላት ክምለሳ ስለ ዝኾና። ስለምንታይ ንኣምላኽ ከም ዘምልኾ ትፈልጢ ዶ? ምኽንያቱ እቲ ዝዓበየ ተኣምራቱ ንዓኺ ኣምጺኡ ስለ ዘርኣየኒ። ዋላ እኳ ማዕረ ክንደይ ከም ዘፍቅረኪ ከምቲ ዝደልዮ ወይ ከምቲ ዝምነዮ ኣይግለጸኪ ደኣ እምበር፣ ኮይነ ግና መዓልታዊ ክትስእ ከለኹ ክሳብ ምስትንፋስ ዝስእን ንዓኺ ምውናነይ ዕድለኛ ከም ዝኾንኩ የመስግንን ናይ ሓጎስ መንፈስ መሊኡ ዝፈሰኒ። ምሳኺ ምስ ዝህሉ ናይ ዓለምና ሓያል ሰብ ኮይኑ ይስምዓኒ። ዘይሰዓር መትሓዚ ዘይብሉ ሰብ። ጽብቕተይ፣ ካብ ምንታይ ይመስለኪ? ምኽንያቱ ንስኺ ዘይነጽፍ ሞራል ምትብባዕ ስለ ትህብኒ እሞ ተስፋ ይገብር ክሳብ መወዳእታ ከየቋርጽ። ጽብቕተይ፣ ካብቲ ዝደቐቐ ክሳብቲ ዝዓበየ ክፋል ኣካላትኪ ባህርያትኪ ብጣዕሚ እየ ዝፈትዎ። ዋላ ሓደ ክፋል ናይ ኣካላትኪ ዝጸልኦ የብለይን። ጽብቕተይ፣ ስምዒትኪ ተጎዲኡ ከም ዘሎ ይፈልጥ እየ፣ ግና በጃኺ ቅንዕ በሊ። ጸሓይ ብራቕ፣ ዓለምና ፍሽኽታኺ ኣመና የድልያ እዩ። ጽብቕተይ፣ ንስኺ ናብ ህይወተይ ምስ መጻኺ ህይወተይ ወርቂ ተቐይራ እሞ ብልቢ ዘመስግነኪ። ክፍቀር ዘይግብኣኒ ክንሰይ ፍቕሪ ስለ ዘይከልኣኽኒ ብጣዕሚ ዘመስግነኪ። ጽብቕተይ፣ ኣበየናይ ዓለም ክትነብር ትደሊ ኢልኪ እንተተሓትኒ ኣብ ውሽጥኺ ምስ በልኩ ነይረ። ምኽንያቱ ምእንታ ንሓዋሩ ማሚቐ ክነብር። ንስኺ ጸላም ዝቐንጠጥኪ ብርሃን ናይ ልበይ ኢኺ። ዝያዳይ፣ ፍቅርና ከም መዓር ዝመቀረ ነንሕድና እኹላትን ፍጹማት ስለ ዝኾንና እዩ። ፍቕርኺ እቲ ዝጠዓመ ህልሚ እዩ፣ ክበራበር ዝያዳ ኣይደልን እየ። የስ! ሕጂ ኣብ ልበይ ስለ ዝኣተኺ ኣይክትወጽን ኢኺ። እምበርከ መፍትሕ ሸጊጠ ኣርሒቐ ስለ ዝደርበክዎ። ኣብዚ ዓለም ዋላ እውን ቴሌፎን እንተዘይህሉ ነይሩ፣ ነፍሲ ወከፍ ደቂቕ ናይ መዓልቲ ብፊንስትራኺ እንዳሃኮርኩ ጽብቕቲ ምዃንኪ ምነገርኩኺ ነይረ። ዝያዳይ፣ ንኣኺ ዝተላለኩላ መዓልቲ ንመጀመርታ ግዜ ውሽጣዊ ሰላም ዝረኸብኩ። ንሎማዓንቲ ሒዘ ዝመጻእኩ ነዚ ይመስል ነይሩ። ነቶም ፍቕሪ ኣብ ውሽጥኹም ከሎ ምግላጽ ወይ ከዓ መግለጺ ቃላት ዝሓጸረኩም እንድሕር ኣሎ፣ ንኣኹም ይጠቅም ኢለ ኣዳልየ መጽየ። ምኽንያቱ ብዙሓት ሰባት ከምኡ ክብሉ ስለ ዝሰማዕኹ ማለት እዩ። ስለዚ ሓደ ሓደ ቃላት ካብዚ ክትወስዱ ትኽእሉ ኢኹም። ብሕጂ እውን ስፍሕ ዝበለ ቃላት ሒዘ ክመጽእ ስለ ዝኾንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ብዙሕ ብዛዕባ ፍቕሪ ብፍላይ ምስቶም ኣወዳት ንዘራረቦ ጉዳይ ስለ ዘሎ ሳብስክራይብ ክትገብሩ ብኽብሪ ይዕድም ማለት እዩ። እቶም ሳብስክራይብ ጌርኩም ከዓ ናይ ደወል ምልክት ክሊክ ድሕር ዘይጌርኩማ ናይ ደወል ምልክት ክሊክ ግበሩ። ምኽንያቱ ምናልባት ቪድዮታት ድሕር ክልተ ሰሙን ሰለስተ ሰሙን ይመጻኩም ድሕር ሃልዩ ናይ ደወል ምልክት ስለ ዘይተጠወቐ ማለት እዩ። ስለዚ ውረድ ኢልኩም ናይ ደወል ምልክት ክሊክ ግበርዋ። እቶም ሳብስክራይብ ዘይገበርኩም ውረድ ኢልኩም ነታ ናይ ቀያሕ ምልክት ሳብስክራይብ ክትገብሩ ብኽብሪ እንዳዓደምኩ፣ ንሎማዓንቲ ሒዘ ዝመጻእኩ እዚ ይመስል ነይሩ። ምናልባት ካብዚ ክብሎ ዝጸናሕኩ ዝፈተኹሞ ነገር እንድሕር ኣሎ ኣብ ታሕቲ ውረድ ኢልኩም ኣብቲ ናይ ኮመንት ጸሓፉለይ፣ ወይ ከዓ ብሕጂ ክቀርብ ኣለዎ ትብሎ ነገር እንድሕር ኣሎ እውን ኣብ ታሕቲ ጸሓፉለይ፣ ጸገም የብሉን ከቅርቦ ይኽእል እየ እንዳበልኩ ብካልእ ትሕዝቶ ክሳብ ንራኸብ ሕጂ እውን ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።